ሰላም እምበኣር፣ ከመይ ኣለኹም ኩልኹም? ኣብዚ ብቅድመኹም ዘለና ሓወይ ጴጥሮስ ሃይለ ካብ መኣዲ ዘተ ኤርትራውያን ሚነሶታ እዩ፣ ቴምፖ ኣፍሪክ ቲቪ። ኣነ ኸዓ ዮሃንስ ጸጋይ ካብ ስኒትና.com እየ። እሞ ኣብዚ ኮንፈረንስ ናይ 2019 ሲምፖዚየም ናይ ኤሪ ፕላትፎርም ተሳተፍቲ ከም ምዃንኩም መጠን ብዛዕባኡ ዘሎ ኢምፕሬሽን ንምዝታይ እዩ ማለት እዩ። ስለዚ ሓፂር ግዜ እዩ ዘለና። ስለዚ መጀመርያ ብሳልዋ ዶ ክጅምር? ያ፣ ሳልዋ፣ ሽምኪ፣ ካበይ መፂእኺ እንተገለፅክልና፣ እዚ ናይ መጀመርያ ተሳትፎኺ ድዩ ከመይ እዩ? ብዝደለኸዮ ቋንቋ። ኦኬ። የቐንየለይ። ኣነ ሰልዋ ዑስማን መሓመድ ኑር፣ ሰልዋ ኑር ክፍሎ። ناشطة حقوقية. يمكن دي مش المرة الأولى اللي أشارك فيها في ندوات اللي بتقيمها إيري بلاتفورم. حضرت أكثر من ندوة. كنت في الندوة السابقة ضمن حراك تشينج ناو، وكنت برأس لجنة الموبيلايزيشن اللي هي الحشد. يمكن اشتغلنا تقريبا في حدود السنة. وصلنا الآن تقريبا، قدمنا تقريرنا في الندوة الحالية. والآن في الندوة دي تقريبا الناس اختارت لجنة متابعة. اللي عايزة أقوله إنه إيري بلاتفورم عودتنا في تبني أو تقديم ندوات ناجحة جدا جدا، هادفة، تقدم فيها أوراق تقدر تقول بروفيشنال. ناس بتجي الندوات هنا حقيقي بتستفيد منها كثير جدا، أكثر مما إنه نقدم ونفيد، نحن بنستفيد وبنطلع بمعلومات جديدة، بمعرفة جديدة، حتى بمعرفة بشخصيات مجتمع مدني، شخصيات سياسية، ناشطين لهم تأثير في الساحة الإريترية على مستوى الجاليات وعلى مستوى الساحة السياسية بشكل عام. I think you are in a hurry, so you don't have time. So maybe should I finish with you first? Have you presented any papers? ዝኾነ ወረቐት ኣቕሪብኪ ነይርኪ ዶ? ኣነ ወረቐት ኣየቕረብኩን፣ لكن كنت مودريتر في أول ورشة. ኦኬ። እንታይ ነይሩ እቲ? ናይ ሰኩላር ستيت ነይሩ። ሓንቲ كانت واحدة منهم بناء الدولة العلمانية. كان في برضو الهويات، كانت هويات أعتقد دون الوطنية في الخطاب السياسي في الساحة السياسية الإريترية في الشتات. الورقة الثالثة كانت بتتكلم عن الديمقراطيك governance، اللي هو الحكم الرشيد أو الحكم الديمقراطي، كيفية بنائه. كانت ثلاثة أوراق اللي شفتها. ኣብኡ ከለኺ ሕጂ ከመይ ነይሩ እዚ ናይ ሎሚ ሲምፖዚየም? ከመይ ረኽብክዮ? So what's your impression? እንታይ መልእኽቲ ከተመሓላልፊ ትደሊ ገምጋምኪ? كما أسلفت، عايزة أقول مرة ثانية إنه الندوات اللي بتعملها إيري بلاتفورم ندوات نوعية. كما تعودنا، كانت كلها أوراق مهمة جدا جدا، بتناقش القضايا الدارجة في الساحة السياسية، وبتناقش المشكلات، وليس مناقشتها فقط، وإنما بتقدم حلول ورؤية للمرحلة ما قبل التغيير ومرحلة ما بعد التغيير. وأنا بتصور ده شيء مهم جدا جدا، الناس تشتغل للآن، وبرضو تضع رؤية تكون واضحة جدا لما بعد التغيير. ጽቡቕ። ምናልባት ብትግርኛ ኸ መልእኽቲ ከተመሓላልፊ ተደሊኺ ጽቡቕ እዩ። ብትግርኛ ክከብደኒ እዩ። ስለዚ ኣነ ብጣዕሚ ሕጉስቲ እየ። በቲ ዝተቐረበ፣ እቲ ኤክሰፕሽናል እዩ። ካብ ዝጅምር ዳርጋ 2 ዓመት ኣለኒ ምስ ኤረ ፕላትፎርም ዝተገብረን ሲምፖዚየምስ፣ ኩላተን ኤዱኬሽናል፣ ናይ ብጣዕሚ እንታይ ሽሙ፣ ኣብቲ ጉዳያት ናይ ኤርትራ ናይ ሎሚ ናይ ጽባሕ ብኡ ብክእለታት ብሰብ ተመክሮ ዘለዎም ዝቕረብ። ኣነ ኣብዚ መፅእ ከለኹ ናይ ብሓቂ ብብዙሕ ፍልጠት እየ ዝወፅእ። ኣብኡ ከዓ ሕጂ ኣብ መደምደምታ ክደምድም ደልየ፣ ብዙሕ ክዛረብ ኣይደልን ብትግርኛ ስለ ዝከብደኒ እያ። ናይ ብሓቂ ክምስግኖም እየ ዝደሊ። ፍሉይ ዝኾነ ኣኼባታት እዩ ብኤረ ፕላትፎርም ዝግበር ካብቲ ካልእ ዝኸዶ ንሕና ናይ ፖለቲካል። ፅቡቅ። ያ ሳልዋ፣ ብጣዕሚ ኣብ ኩሉ ትነጥፊ ኢኺ። ኣብ ኩሉ ኢና ንሰምዓኪ እሞ ትገብርዮ ዘለኺ ቀፅልዮ። ናይ ብሓቂ ሰብ ካባኺ ብዙሕ ይመሃር ኣሎ እሞ እስኺ ሕጂ are free, if you want to leave, if you want to listen, it's up to you. Thank you very much. ዳንኤል። ቁሩብ ናቶም ይሓይሽ ወላ ናተይ ክርኢ። ሕራይ ናበይ? ያ። ሰላም፣ ዳንኤል ተኽላ ይበሃል። ተቐመጠሉ ኣብ ካሊፎርኒያ ኣብ ሕቡራት መንግስታት ኣሜሪካ እዩ። ኣብዚ ሎመዓልቲ መፅየ ዘለኹ ናይ ኤሪ ፕላትፎርም ሲምፖዚየም ንመጀመርያ ግዜ እዩ። ብዛዕባኡ ካፈልጥ እንተነበርኩ ከም ተሳታፊ ሎም ጥራሕ ንመጀመርያ ግዜ መፅየ እሞ እቲ ሒዘዮ ዝመፃኹ በቲ ተዋህበኒ ኣብቲ ፓነል ዲስካሽን ዘቕረብክዎ ፅሑፍ ብዛዕባ ቅዋም ኤርትራ እዩ። እዚ ቅዋም ከዓ ኣብቲ ምስግጋር ወይ ከዓ ካብ ሕጂ ክሳብ ኪኖ እቲ ስርዓት ምኻድ ዘሎ መገዲ ሲ ከመይ ገይሩ ክሕግዘና ክእል ሓደ፣ ካልኣይ ከዓ እቲ ቅዋም ባዕሉ ሲ ብሉፅ ምዃኑን ካልእ መገድታት ዘርእን ኣቕሪበ ማለት እዩ። ምስም ተሳተፍቲ ከዓ ይህን ይህን ተባሂልና ኩሉ ተወደአ ነገር እኳ ተደይኮነ ሲ ሓደ ናይ ሓባር መረዳእታ ክንገብር እንዲና መፂና፣ ናይ ሓባር መረዳእታ ኮይና ክትሕግዘና ትኽእል ዳ ናይ ቅዋም መገዲ ከፈተትና ኮይኑ ሰምዐ እሞ ብኩሉ ኣገባብን ካብ መጀመሪኡ ክሳብ በፂሕናያ ዘለና ከዓ ናይ ብሓቂ ዘሐጉስ ገምጋም ካብ ትፀበቕዎ ንላዕሊ እውን ክብል እኽእል እየ። ከምኡ ኮይኑ ፀኒሕኒ። ቀኒለይ። Over to you, Suleiman. Thank you. Thank you, everybody. Thank you, Johannes. Thank you, Petros. ኣነ ሱሌማን ይበሃል። ካብ ለንደን እየ መፅአ። ኣቐማጠይ እውን ለንደን እዩ። ኣብዚ ናይ ኤሪ ፕላትፎርም ሲምፖዚየም ምስ መጀመርያ ግዜ ኣይኮነን። ብዙሕ ግዜ መፅእ ኣለኹ ቅድሚ ሕጂ። በብእዋኑ ወይ ከም ሞደሬተር ወይ ከዓ ከም ኣቕራቢ ተሳቲፈ ኣለኹ፣ ወይ እውን ከም ተሳታፊ እውን ተሳቲፈ ኣለኹ። ብዝተፈላለየ መልክዕ ክሳተፍ ፀኒሐን ኣለኹን። ኣብዚ ናይ ሎሚ ሲምፖዚየም ብዝምልከት ኣብታ ናይ ስቴት ኮንስትራክሽን፣ ሲቪክ ኤንድ ሴኩላር ስቴት ኦር ወይ ናይ state that's based on group identities ወይ ገለ ትብል ኣርእስቲ፣ ኣብኣ ሓደ ካብቶም ፓነሊስትስ ኮይነ ብዛዕባ ሓደጋታት፣ ብልጫታት ናይ ዜግነት መሰረት ዝገበረ ሃገረ መንግስትን በንጻሩ ከዓ ናይ ጉጅላዊ መንነታት ክፈጥሮ ዝኽእል ሓደጋታት፣ ዓቕሚ ብዝፈቕዶ ቁሩብ ኮምፓሪዝን ክገብር ፈቲነ። ስለዚ ብሓፈሻ ነዚ ይመስል ነይሩ እቲ፣ ነዚ ኣገዳስነቱ ስለምንታይ እዩ? ኣብ ሃገርና ከም ሓደ ሓድሽ ቅድሚ 30 ዓመት ጥራሕ ኣቢሉ ነፃ ዝወፀ ሃገር ከም ዘለና፣ ብብዙሕነት ዝፍለጥ፣ ዝተፈላለየ መንነታት ናይ ውሽጡ ዘለዎ፣ ሓድሽ ሃገራዊ መንነት ዘለዎ፣ ዝተፈላለየ ከዓ ናይ ጉጅለ መንነታት ዘለዎ ሓድሽ ነፃነቱ ዘውሓሰ ሃገር ኣብ ተኣፋፊ ዞና ከም ንቕመጥ፣ ብዛዕባ እቲ ኣገዳስነት ናይ ኮሌክቲቭ ኣይደንቲቲ ወይ ሓባራዊ ሃገራዊ መንነት ናይ ኤርትራውያን ሓደ ዓንዲ ሕቖ ናይቲ ህላዊ ናይቲ ሃገርን ኣብቲ ነፃነቱ ህዝቢ ኤርትራ ብሓባር ኮይኑ ዘካየዶ ቃልሲ እውን እቲ ቀንዲ ምንጪ ናይ ሓይሉ ዝነበረ፣ ሕጂ እውን ቀጻልነቱ ከውሕስን ሃገራዊ ብልጽግትን ዲሞክራሲያዊትን ርግእትን ሃገር ንምፍጣር ሓደ ካብቲ ክሕልዎም ዝግብኦም ጸጋታት ኢለ ዝኣምን፣ ዓቕሚ ብዘፍቅዶ ሓደ ሓደ ሓሳባት ምስ ኣሕዋተይን ኣሓተይን ክሳተፍ ኢለ መፂአ። ብሓፈሻ ናይቲ ኣነ ዝሳተፍኩሉ ፓነል፣ እቶም ካልኦት ፓነል እውን ኣዝዮም ኣገደስትን እዋናውያን ዛዕባታትን እዮም። ብዛዕባ ሃገራዊ ራእይ፣ ብዛዕባ ዲሞክራሲ፣ ብዛዕባ ቁጠባዊ ሕውየት ዝኣመሰሉ ቬሪ ፐርቲነንት፣ ሬሌቫንት ዝኾኑ፣ ምስ ናይ ሎምን ናይ ፅባሕን ኤርትራ ብቐጥታ ዝተኣሳሰሩ ዓበይቲ ዛዕባታት እዮም ዘትየምሎም። ብጣዕሚ መሃርቲ ዝኾኑ ናይ መፅናዕታዊ ፅሑፋት ቀሪቦም እዮም። ስልጡን ዝኾነ ኣገባብ እውን ክትዓት ተኻይዱ። ስለዚ ብወገነይ ገምጋመይ ሕፅር ከብላ፣ ኣዝዩ መሃርን ዕዉትን ሲምፖዚየም ተሳቲፈ ዝብል ርእይቶ እዩ ዘለኒ። የቐንየለይ። Thank you, thank you. ዘቢባ? መጀመርያ የመስግነኩም ነዚ ዕድል እዚ ንስኻትኩምን ፃዕርታት ጌርኩም ምእንቲ ሃገርኩምን ህዝብኩምን ትቃለሱ ዘለኹም፣ ከምኡ እውን ንኤረ ፕላትፎርም ከመስግኖም እፈቲ። ከምዚ ዓይነት ዕድል ስለ ዝኸፈቱልና ማለት እዩ። ብፍላይ ከዓ ንኣምባሳደር ዓንደብርሃን። እቲ ናተይ ባክግራውንድ ማለት ዘቢብ ነጋሲ ይበሃል። ካብ ኖርወይ መፅየ፣ ኣክቲቪስት እየ ንብዙሕ ዓመት። ሕጂ እውን ኣክቲቭ ኣለኹ ክሳብ እቲ ስርዓት ጠፊኡ ኣብ ዓድና ሰላም ዝኸውን ማለት እዩ። እቲ ሎማዓንቲ ኣብዚ ዝገበርናዮ መደብ ኣዝዩ መሃሪ፣ ናይ ኤርትራዊ ራእይ ዘለዎ፣ ካብ መጠን ንላዕሊ ተማሂርናን ብዙሕ ነገር ከዓኒ ፈሊጥና ንኸይድ ኣለና ማለት እዩ። ይኸይድ ኣለኹ ከም ዘቢብ። እቲ ኣነ ዘቕረብኮ እንታይ ነይሩ፣ እንታይ ይመስል፣ ናይ ዲያስፖራ ህዝብና ብኸመይ ክሰርሕ እዩ መጻኢ ኣብ ዲያስፖራን ኣብ ውሽጢ ሃገርን ዝብል እዩ ነይሩ። ሓፈሻዊ ዝነበረና ገምጋም ሕጂ ዘሎን ኮይኑ፣ ካብዚ ንላዕሊ ግን ሞር ብሕጂ ከመይ ጌርና ብሓባር ንሰርሕ ዝዓለመ እዩ ነይሩ። ተስፋ ገብር ኣነ ብወገነይ ዓጊበ እየ፣ ካልእ እውን ዓጊቡ ክኸውን፣ ኩላትና እውን ዓጊብና ኢና። ቀጻሊ እውን ክንራኸብ ምዃንና ብኣይ ብነፍሰይ መብጽዓት ኣለኹ። ምስ ካልኦት እውን፣ ካልኦት እውን ከማይ ክኾኑ ተስፋ ገብር ማለት እዩ። እዚ መስል። Thank you ዘቢባ። ትገብርዮ ዘለኺ ኣበርክቶ ብጣዕሚ ዝነኣድ እዩ። ቀጽልዮ። ዮኤል? ኣቤል። ኣቤል፣ ኣቤል፣ ሶሪ። ሰላም ክብል ይፈቱ። ኣነ ኣቤል ሃይለ ይበሃል። ዝቕመጠሉ ሃገር ከዓ ሃገረ ኖርወይ ከተማ ኦስሎ እዩ። ኣባል ውድብ እየ፣ ኣባል ውድብ ሓድነት ኤርትራውያን ንፍትሒ። ኣብዚ ዝተኻየደ ሲምፖዚየም ከዓ ሓደ ጽሑፍ ኣቕሪበ። እሱ እንታይ ድብል? The role of political organizations in regime change and democratic transition ዝብል እዩ። ብትግርኛ ከዓ ተራ ናይ ፖለቲካውያን ጥርናፈታት ኣብ ስርዓት ምቕያርን ኣብ ምስግጋር ናብ ዲሞክራስን ዝብል ጽሑፍ እየ ኣቕሪበ። ብሓፈሻ እቲ ዝነበረ ሃዋህው ክንሪኦ እንከለና ኣብዚ ዝተኻየደ ሲምፖዚየም ዝተፈላለዩ ድሕረ ባይታ ዘለዎ ሰብ እዩ ተሳቲፉ። ገለ ኣባል ውድባት፣ ገለ ኣክቲቪስትስ፣ ገለ ካብ ሲቪካውያን ማሕበራት፣ ከምኡውን ጋዜጠኛታት፣ ዝተፈላለየ ዓይነት ባክግራውንድ ዘለና እዩ። ኩልና ከዓ ኣብዚ ተኣኪብና እውን ኣብዚ ንኽንዝቲ ዝደረኸና ከዓ ዲሞክራሲያዊት ኤርትራ እውን ሓንቲ ብሕጊ ትመሓደር ኤርትራ ስለ ንደሊ ዘለና፣ እቲ ቃልስና እሱ እዩ። ስለዚ እቲ ንኸዶ መንገዲ ዝተፈላለየ ክኸውን ይኽእል፣ ግን ከም ኤርትራውያን ነቲ ለውጢ ብኸመይ ንበጽሖ፣ ብፍላይ እቶም ኣብ ውድባት ነጢፍና ንሰርሕ ዘለና እንታይ እንተጌርና እዩ እቲ ለውጢ ክመጽእ ዝኽእል? ኩልና ንለውጢ እንዲና ንቃለስ ዘለና፣ ግን እቲ ለውጢ በየናይ ዓይነት መንገዲ? ፍልልያት ክህልወና ይኽእል ይኸውን፣ በዚ ተኸድና ሓይሽ፣ በዚ ተኸድና ይሓይሽ ዝብል ከምኡ እውን ነይሩ ግቡእ እዩ። ግን ንዕኡ ብምምልላእ ብምክብባርን ንዘለና ፍልልያት ከመይ ጌርና ኣኮምዴት ንገብሮም፣ ብሓንሳብ ከዓ ሓቢርና ክንሰርሓሎም ኩነታት ንፈጥር ብዝብል ኣዝዩ ዘዕግብ፣ ተስፋ ዝህብ፣ ንመጻኢ እውን ንኽድገም ዝድርኽ። በዚ ኣጋጣሚ ንኤሪ ፕላትፎርም ነዚ ዝገበርዎ፣ ነዚ ዝፈጠሩልና ዕድል ኣዝየ ኣዝየ ከመስግን ይፈቱ። Thank you, thank you ኣቤል። ኣነ ሓምድ ድራር ይበሃል፣ ካብ ዓዲ እንግሊዝ። ኣብ ናይ ሎሚ ዘመን ሲምፖዚየም ከም ኣሳላጢ ወይ ሞደሬተር ኮይነ፣ እታ ኣርእስቲ ከዓ ብትግርኛ ምብርባር ቁጠባ ኤርትራ ምባል ንኽእል ኢና። Reviving the Eritrean economy። ኣብዚ እዛ ወረቐት እዚኣሲ ብዛዕባ ዳርጋ ዳህሳስ ናይ ቁጠባ ኤርትራ ማለት ለሚሱ ጠፊኡ፣ እታ ዓዲሲ ቁጠባ የብላን ይበሃል ዝነበረ። ኣብዚ ቶፒክ እዚ ኤርትራ እቲ ዘለዋ ትሕዝቶ ዳግማይ እውን ድሕሪ እቲ ግጉይ ፖሊሲ ናይ ስርዓት እዚ ከም ብሓድሽ ሪቫይቭ ተገይሩ ንረብሓ ህዝብን ረብሓ ሃገርን፣ ኮታ ንክልል ናይ ኤርትራ ገዲፍካሲ ወላ ንካልእ እውን ዓብዪ ተራ ክፃወት ከም ዝኽእል እቲ ቁጠባ ናይ ኤርትራ ክርኢ ኢልና ማለት እዩ። እዚ እንታይ ማለት እዩ? ናይ ብሓቂ ትስፉው ዝኾነት መጻኢ ከም ዘለዋ ኤርትራ ብኩሉ ሸነኻት ተዘኻኺሩ ማለት እዩ። እዚ ኸኣ ናይ ሎሚ ዘበን፣ ምኽንያቱ ኣብ ዝሓለፈ እዋን እውን ዲሰምበር ዝሓለፈ ዓመት ናይ ታሕሳስ እውን ዕድል ረኺበ ተሳቲፈ ነይረ ማለት እዩ። ስለዚ ናይ ሎሚ ዘበን ክርኢ ከለኹ ሲ ናይ ብሓቂ ዝላ ንቕድሚት፣ እቲ ወላ ኣተሓሕዛ ወላ ትሕዝቶ፣ ምኽንያቱ ኣብ ካሊእ ሰጥዒ ከለኻ ሲ ብዛዕባ ቁጠባ ሲ ብዙሕ ዝግደስ ሰብ የለን። ኣገዳሲ ኸኣ ማለት ዓንዲ ናይ ሓንቲ ሃገር ቁጠባ ናታ ማለት እዩ። ስለዚ ምስዚ ኣርእስቲ እዚ ዝያዳ እውን ከም ውፅኢ ዘርኣኽዎ፣ ነዚ ቁጠባ እዚ ኩነታት እውን እናማዕበለ ይኸይድ ዘሎ፣ ኣብ ዝኾነ ሰዓት ለውጢ ክመፅእ ስለ ዝኽእል ተዳሊኻ ምፅናሕ ዝብል ናይ 2030 ማለት ወላ 10 ዓመት ማለት ዝጥምት ዓይነት ኣተሓሕዛ እውን ክመፅእ ክኢሉ ካብዚ ናይ ሎሚ ዘበን ሲምፖዚየም ማለት እዩ። ስለዚ እንታይ ክብል ናይ ብሓቂ ክኢላታት ከም ዘለናን ዓቕሚ ከም ዘለናን ብናይ ሎሚ ዘበን ቁጠባ ጥራሕ ዘይኮነስ ኣብ ኩሉ እውን ተራእዩ ማለት እዩ። ስለዚ ከምዚ ዝኣመሰለ ዓይነት ባይታ፣ ከምዚ ዝኣመሰለ ዓይነት ኣስተምህሮ ንኹለና ማለት እዩ ክርኢ ከምዚ ዓይነት ኣስተምህሮታት ንረክብ ከለና ናይ ብሓቂ ሃብታምን መሃርን ከም ዝነበረ ነቶም ኣዳለውቲ ካብ ኣምባሳደር ዓብደብርሃን ጀሚርካ ወላ እቶም ካልኦት እውን ዓብዪ መሰልታት ኣዳልዮም ነዚ ናይ ሎሚ ዘበን ዕዉት ክገብሩ ዝኽእሉ ሰባት ናይ ብሓቂ ክምስገኑ ዘለዎም እዮም። ንድሕሪ ሕጂ እውን ከምቲ ተባፂዕና ዘለና ኩለና ብዓቕሙ ነፍሲ ወከፍ ክሕግዝን ክዕውትን ነቲ ተሓንፂፁ ዘሎ ማለት እዩ። ሕጂ ናይ መወዳእታ ክብሎ ዝደሊ ሲ እቲ መብፅዓ ናይ ብሓቂ ካብ ውሽጢ ናይ ነፍሲ ወከፍ ኣባል ናይዚ ሲምፖዚየም ስለ ዝነበረ ተስፋ ኣለና በሃላይ እየ። የቐንየለይ። ኣብኡ ከለኻ ምስቲ ዘለካ ናይ ቋንቋ ጸጋሲ ብኻልእ ቋንቋ ከዓ ድግም ተቢልካ ጽቡቕ ነይሩ። ብኻልእ ቋንቋ ድዩ? ብኻልእ ቋንቋ ምስቲ ዘለካ ጸጋ ወተጠቐመሉ። ጸገም የለን። بطبيعة الحال يعني منتدى يعني إريتريا بلاتفورم يمكن الإنسان ما بيعرفه، هو يعني منتدى مفتوح بيضيف أفق جديد لأي إنسان إريتري بيفكر حول مستقبل إريتريا. أنا يمكن كان من المحظوظين، في شهر 12 2018 كنت شاركت في هذا المنتدى وقدمت ورقة وقتها حول بناء دولة مدنية علمانية. واليوم حضوري شاركت في إدارة جلسة حول إنعاش الاقتصاد الإريتري، وكثير من الخبراء كانوا موجودين في هذا اللقاء، قدموا أوراق يعني بتوري إنه مدى إمكانية إريتريا من حيث الموارد الاقتصادية، ورغم إنه سياسات النظام حاولت هذا الاقتصاد بشكل آخر ما يلعب دور الأساسي في بناء إريتريا. بالتالي هذه الأوراق قدمت كانت كثير مهمة، وسلط أضواء على جوانب كانت خفية على الكثيرين منا، بحيث إنه تأكد للناس إنه اقتصاد إريتريا بكل ما يحويه قادر على بناء إريتريا ومساعدة ما وراء إريتريا في دول الجوار. بالتالي يعني إريتريا بلاتفورم بعتقد إنه يعني هي منصة مهمة لكثير من الأكاديميين وكثير من العاملين في الحقل الوطني، وطبعا لم يتحصر الموضوع على جانب الاقتصاد، إنما كان في قضايا سياسية، مسألة إريتريا وتحديات المصيرية، إريتريا وما يجب أن يعمل، إريتريا وبناء الدولة بشكلها المطلوب. بالتالي أقول إنه هذا المنتدى وهذا البلاتفورم له منصة مهمة تماما، وبالضرورة يعني كما يقال يعني إنسان لو ما شكر الناس ما بيمشي لقدام العمل. أعتقد السفير عبد البرهان والعاملين معاه وكثير من الناس اللي جو من أمريكا، من أوروبا وغيره، لعبوا دور إيجابي، وبالتالي يعني الواحد لازم يشكرهم، وأتمنى إنه هذه الفرص وهذه النتائج تمشي للأمام وتكون في نجاح. شكرا على هذه الفرصة. ብጣዕሚ ጽቡቕ። ሕጂ ነፋሪት ከተርኩ እንዳተጓየኹም ኣብ ሓጺር ግዜ ኢና ንገብሮ ዘለና እዚ ቃለ መጠይቕ። ስለቲ ግዜኹም ብስም ስኒትና.com ከምኡ ድማ መኣዲ ዘተ ኤርትራውያን ሚነሶታ የቐንየልና። ጴጥሮስ፣ ኣነ ኸዓ ዮሃንስ እየ። Thank you. የቐንየልና። Well done. Thank you. Thanks for everything you do.